ተምሪ ንጥዕናና ጠቃሚ ምዃኑ ንፈልጥ ኢና። ይኹን እምበር ተምሪ ንበይኑ ምብላዕ ንጥዕናና ሓደገኛ ክኸውን ከም ዝኽእል ትፈልጡ ዶ? ሰላምን ጥዕናን ኣብ ዘለኽምዎ ኩርናዕ ዓለም ይምነ ኣለኹ። ሎሚ ብዛዕባ ተምሪ ሓደ ዓብዪ ሚስጥር ክነግረኩም እየ። ብዙሓት ሰባት ተምሪ ክበልዑ ከለዉ ሓደ ዓብዪ ጌጋ ይገብሩ እዮም። ንሱ ድማ ንበይኑ ምብላዕ እዩ። ተምሪ ንደምና ዘሎ ናይ ሽኮር መጠን ከዛይዶ ይኽእል እዩ። ነገር ግን እቲ ሳይንስ ዝመክሮ ሜላ ተጠቒምና ምስ ካልኦት ተወሰኽቲ ምግብታት ብምሕዋስ እቲ ዝህበና ረብሓ ብክልተ ሚእታዊ ክንውስኾን ነቲ ጉድኣት ድማ ክነጥፍኦ ንኽእል ኢና። መልሱ ኣብዛ ቪድዮ ሒዘልኩም ቀሪበ ኣለኹ። ተምሪ ንሰውነትና ብዙሓት ረብሓታት ዝህቡ ኬሚካላት፣ ቫይታሚናት፣ ፀረ አንቲኦክሲዳንት ሒዙ ኣሎ። ይኹን እምበር ምስ ተምሪ ተተሓሒዙ ገለ ናይ ጥዕና ስግኣታት እውን ኣሎ። ናይ ሎሚ ቪድዮ ነዞም ናይ ጥዕና ስግኣታት ሙሉእ ብሙሉእ ብዝበሃል ደረጃ ተቆፃፂርኩም ካብ ተምሪ ሰውነትኩም ረብሓ ጥራሕ ምእንቲ ክረክብ ዝገብሩ መፍትሕታትን ብልሓታትን ክነግረኩም እየ። ብፅሞና እንተሰሚዕኩምኒ ንዘመን ህይወትኩም ዝጠቅም ሓበሬታ ክትረኽቡ ኢኹም። ካብ ርእስኩም ሓሊፍኩም ንስድራ ቤትኩም ክትተርፉ ኢኹም። እዚ ትምህርቲ እዚ ናብ ብዙሓት ሰባት ጥዕና ዝጠቅም ሓበሬታታትን ፍልጠታትን ስለ ዝሓዘ ብቕንዕና ኣካፍልዎ፣ ሼር ግበርሎ። ብብዙሕ ክብረትን ትሕትናን ብገንዘብ ዘይትመን ፍልጠት ሒዘልኩም ስለ ዝመጻኹ ነቲ ትምህርቲ ላይክ ምግባር ኣይትረስዑ። ብቕንዕና ላይክ ግበርዎ። ናትኩም ላይክ እዚ ትምህርቲ ናብ ብዙሕ ሰብ ክበፅሕ ይገብሮ። ኣብ መወዳእታ ድማ እንጥቀመሉ ጽቡቕ ዝኾነ ናይ ተምሪ ዓይነት እውን ክነግረኩም ይኸውን። ንቻናለይ ሓደሽቲ ዝኾንኩም ሰባት ዶክተር ማይናይ ይበሃል። ቻናለይ ሰብስክራይብ ብምግባር ኣብ ጎና ዘላ ናይ ደወል ምልክት ሓንሳብ ብምባእ ንዝለቆም ትምህርትታት ናይ ገዛ ርእስኹምን ናይ ስድራ ቤትኩምን ጥዕና ሓለዉ። እቲ ቀዳማይ ብልሓት ወይ ድማ ሜላ ተምሪ ምስ ለውዝ ምጥቃም እዩ። ትጥቀምሉ ናይ ለውዝ ዓይነት ዝተፈላለዩ ለውዝ ክኸውን ይኽእል እዩ። ንኣብነት ዝኣክል ኣልሞንድን ከምኡ እውን ዋልነትን ለውዝ ምርካብ እትኽእሉ ሰባት ንዓታቶም ክትጥቀምሉ ትኽእሉ ኢኹም። ኣልሞንድን ዋልነትን ተባሂሎም ዝፅውዑ ለውዛት ዘይትኽእሉ ሰባት ኦቾሎኒ ወይ ድማ ፉል ክትጥቀሙ ትኽእሉ ኢኹም። ብክንደይ ዝኣክል መጠን ኢና ለውዝ ምስ ተምሪ ክንጥቀም ዘለና ንዕኡ ዝነግረኩም ይኸውን። ስለምንታይ እዩ ተምሪ ምስ ለውዝ ምጥቃም ኣድላይ ዝኾነ? ቀዳማይ ምክንያት ተምሪ ምጥቃም ምስ ዘሎ ናይ ደም ሽኮር ክውስኽ ይኽእል እዩ ዝብል ስግኣት ብልዑል ደረጃ ንምቁፅፃር ምእንቲ ክትኽእሉ ስለ ዝሕግዘኩም እዩ። ለውዝ ክንርኢ ከለና ለውዝ ብሓፈሻ ከከም ዓይነቱ ኣብ ውሽጡ ዝሓዞ ናይ ስብሒ ወይ ድማ ፋቲ ከምኡ እውን ማግኒዥየም መጠን ክፈላለ ይኽእል እዩ። ከም ሓፈሻ ግና ኩሎም ለውዛት መጠኖም ይፈላለ እምበር ኣብ ውሽጦም ጥዑያት ዝኾኑ ሞኖ አንሳቹሬትድ ፋቲ ከምኡ እውን ፖሊ አንሳቹሬትድ ተባሂሎም ዝፅውዑ ስብሕታት ይሕዙ። ብበዝሒ ዝሓዝዎ ሞኖ አንሳቹሬትድ ተባሂሎም ዝፅውዑ ስብሕታት እዩ። ብኻልኣይ ደረጃ ድማ ማግኒዥየም ይሕዙ። እዞም ክልተ ኣብ ውሽጡ ለውዝ ዘለዉ ኣለምቲ ምግብታት ተምሪ ኣብ ውሽጡ ምስ ዘለዎ ናይ ሽኮር መጠን ተታሒዙ ኣብ ደምና ዘሎ ናይ ሽኮር መጠን ከብ ከይብል ብቐሊሉ ከይውስኽ ብብቕዓት ናይ ምቁፅፃር ስራሕ ይሰርሕ። ማግኒዥየም ክንርኢ ከለና ማግኒዥየም ኣብ ሰውነትና ጥዑይ ዝኾነ ናይ ኢንሱሊን ተነካኢነት ወይ ድማ ኢንሱሊን ሴንሲቲቪቲ ምእንቲ ከይህሉ ኣድላይ ዝኾነ መዓድን ወይ ድማ ሚነራል እዩ። ኢንሱሊን ሴንሲቲቪቲ ማለት ሰውነትና ኣብ ደም ዘሎ ሽኮር ኢንሱሊን ሆርሞን ተጠቒሙ ዝቆፃፀረሉ ሜካኒዝም ወይ ስርዓት እዩ። ሰውነትና ኣብ ደም ውሽጢ ልዑል ዝበለ ናይ ሽኮር ሞለኪል ምንቅስቓስ ኣብ ዝህልወሉ ግዜ ኢንሱሊን ሆርሞን ብምፍራይ ነዚ ኢንሱሊን ሆርሞን ብቐዳምነት ናብ ጸሊም ከብድን ናብ ጨዋዳታት ዋህያታት ብምልኣኽ እዞም ኣብ ጸላም ከብድናን ጨዋዳታትና ዘለዉ ዋህያታት ካብ ደም ግሉኮዝ ተቐቢሎም ነዚ ግሉኮዝ ከም ኣድላይነቱ ናብ ኢነርጂ ክቕይርዎ እንተዘይኮይኑ ድማ ግላይኮጅን ተባሂሉ ናብ ዝፅዋዕ ናይ ካርቦሃይድሬት ቀይሮ ኣብ ደምና ዘሎ ናይ ሽኮር መጠን ከም ዝቕንስ ክቆፃፀር ዝገብር ሜካኒዝም ስርዓት እዩ። ነዚ ዓይነት ስርዓት ሰውነትና ብውፅኢታውነትን ብብቕዓትን ከካይድ ምእንቲ ዝኽእል ማግኒዥየም ብልዑል ደረጃ ኣድላይ እዩ። እዚ ማግኒዥየም ነዚ ስርዓት ዝጥቀሙ ኢንዛይም ንምልዓል ኣክቲቬት ናይ ምግባር ስራሕ ይሰርሕ። ካብዚ ቅድሚ ሕጂ ከም ዝነገርኩም ማግኒዥየም ኣብ ሰውነትና ልዕሊ 300 ኣብ ዝኾኑ ኬሚካላዊ ለውጥታት ወይ ድማ ባዮኬሚካል ሪኣክሽን ብቐጥታ ይሳተፍ ኢለኩም እየ። ካልኣይ ለውዝ ኣብ ውሽጡ ሞኖን ፖሊ ተባሂሎም ዝፅውዑ አንሳቹሬትድ ፋቲ ወይ ጥዑያት ስብሕታት ዝሓዙ እዞም ስብሕታት ብተመሳሳሊ መንገዲ
ኣብ ደምና ውሽጢ ቅጽበታውን ካብ ቁጥጥር ወጻኢ ዝኾኑ ናይ ግሉኮስ ወይ ድማ ሽኮር ሞለኪል ንምንቅስቓስ ምእንቲ ከይህሉ ናይ ምቁፅጻርን ናይ ምርጋዕን ስራሕ ይሰርሑ። እዞም ኣብ ላዕሊ ዝጠቐስኽዎም ክልተ ሚነራልን ስብሕታትን ለውዝ መሓዙ ምስ ተምሪ ሓቢርና ክንጥቀመሉ ከለና ተምሪ ውሽጡ ዘሎ ሽኮር ኣብ ደምና ቅጽበታውን ድንገታውን ዝኾነ ግሉኮስ ምውሳኽ ልዕል ምባል ከስዕበለ ይኽእል እዩ ዝብል ስግኣት ብላዕለዋይ ደረጃ ንምቕናስ ንምውራድን ክንኽእል ይሕግዝ። ካልኣይ ድማ ለውዝ ውሽጡ ዘሎ እቶም ኣብ ላዕሊ ዝጠቐስኽዎም ጥዑያት ስብሕታት ሰውነትና ተምሪ ውሽጡ ዘሎ ብሰብሒ ዝመኩ ቫይታሚናትን ጥዑያት ኬሚካላትን ብዝለዓለ ደረጃን መጠንን ከስፍሮምን ኣብዞርብ ክገብሮምን ምእንቲ ክኽእል ይድግፍን ይሕግዝን። ተምሪ ውሽጢ ካብ ዘለዉ ብሰብሒ ዝመኩ ቫይታሚናት ማእኸል ቫይታሚን ኤ፣ ቫይታሚን ኬ ከምኡ እውን ቫይታሚን ኤ ብቐዳምነት ይጥቀሱ። ለውዝን ተምርን በዚ ዝስዕብ መንገዲ ሓቢርካ ምጥቃም ይከኣል። ንኣብነት ዝኣክል ካብ 1 ክሳብ 3 ፍረ ተምሪ ክትጥቀሙ ከለኹም ኣታሒዝኩም ካብ 10 ክሳብ 12 ፍረ ለውዝ ሓቢርካ ምጥቃም። በዛ ዓይነት መንገዲ ክትጥቀሙ ከለኹም ተምሪ ንሰውነትኩም ዝህቦ ረብሓ እናወሰኸኩም ተምሪ ምስ ምጥቃም ተታሒዞም ዘለዉ ስግኣታት ክትቆፃፀሩ ትኽእሉ። እቲ ካልኣይ ሜላ ተምሪ ምስ ኣቮካዶ ምጥቃም እዩ። ካብ ዝተገበሩ ብዙሓት መጽናዕትታት ውሽጢ መብዛሕትኦም ተምሪ ምስ ኣቮካዶ ሓቢርካ ምጥቃም ተምሪ ውሽጢ ዘሎ ሽኮር ኣብ ደምና ዘሎ ናይ ግሉኮዝ መጠን ልዕል ናይ ምግባር ኩነታት ክሳብ 40 ሚእታዊ ናይ ምውራድ ናይ ምቕናስ ረብሓ ንሰውነትና ይህብ። እዚ ቀሊል ኣይኮነን። 40 ሚእታዊ ንእሽተን ቁጥሪ ኣይኮነን፣ ልዑል ቁጽሪ እዩ። ኣቮካዶ ምስ ተምሪ ሓቢርና ምጥቃም እዚ ረብሓ ዝህበና ኣቮካዶ ኣብ ውሽጡ ሞኖ አንሳቹሬትድ ተባሂሎም ዝጽውዑ ብቐዳምነት ኦሊክ ተባሂሉ ዝጽዋዕ ፋቲ ወይ ድማ ስብሒ ስለ ዝሓዘ እዩ። እዚ ፋቲ ተምሪ ውሽጢ ዘሎ ሽኮራት ብፍጥነት ኣብ ደም ከይትበተኑ ሜታቦላይዝ ከይግበሩ ናይ ምቁፅጻር ስራሕ ይሰርሑ። ሰውነትና ባላንስ ብዝኾነ ብዝተመጣጠነን መንገዲ ተምሪ ውሽጢ ዘሎ ሽኮር ኣቮካዶ ውሽጡ ዘሎ ስብሕን ሜታቦላይዝ ገይሩ ኣብ ደም ውሽጢ ዘሎ ሽኮር ቅጽበታዊ ዝኾነ ምውሳኽ ከየስዕብ ንኽልቲኦም ብዝተመጣጠነ ኩነታት ሜታቦላይዝ ክገብር መንገዲ ይኸፍት። ካልኣይ ኣቮካዶ ውሽጢ ዘሎ ጥዑያት ስብሕታት ልክዕ ኣብ ለውዝ ውሽጢ ከም ዘለዉ ጥዑያት ስብሕታት ሰውነትና ተምሪ ውሽጢ ዘሎ ብስብሒ ዝመኩ ቫይታሚናትን ኬሚካላት ብዝለዓለ መጠን ክሰፍሮም ክኽእል ይገብር። ንኣብነት ዝኣክል ሓደ ሰብ ተምሪ ጥራይ ክጥቀም ከሎ ሰውነቱ ካብ ዝረኽቦ ናይ ቫይታሚን ኤ፣ ቫይታሚን ኬ ከምኡ እውን ቫይታሚን ኢ መጠን ምስ ኣቮካዶ ሓቢርና ክንጥቀም ከለና ሰውነትና ካብ 10 ክሳብ 15 ዕፅፊ ተምሪ ውሽጢ ዘሎ ብስብሒ ዝመኩ ቫይታሚናት ቫይታሚን ኤ፣ ቫይታሚን ኬ፣ ቫይታሚን ኤ ከምኡ እውን ፖሊፎኔል ተባሂሉ ዝፅዋዕ ተምሪ ውሽጢ ዘሎ ጥዑያት ኬሚካላት ከስርፍ ኣብዞርብ ክገብር ይኽእል። ሳልሳይ ተምሪ ኣብ ውሽጡ ከምዚ ቅድሚ ሕጂ ዝረኣናዮ ልዑል ናይ ፖታሽየምን ፋይበርን መጠን ኣለዎ። ኣቮካዶ ክንርኢ ከለና ኣብ ውሽጡ ልዑል ዝበለ ሞኖ አንሳቹሬትድ አሊክ አሲድ ተባሂሉ ዝፅዋዕ ስብሒ ኣለዎ። ነዞም ክልተ ፍረታት ሓቢርና ኣጣሚርና ክንጥቀም ከለና ዝስዕቡ ረብሓታት ንሰውነትና ይህቡ። ሓደ ኣብ ደም ውሽጢ ክህሉ ዝኽእል ልዑል ፀቕጢ ደም ንምቁፅጻር ምእንቲ ክንኽእል ይሕግዙ። ክልተ ኣብ ሰውነትና ከጋጥሙ ዝኽእሉ ኢንፌክሽንን ናይ ዋሕታት ናይ መትንን ምቁጥጣር ሕማምን ተመሳሳሊ ስርዓታትን ንምቁፅጻር ንምቕናስን ክንኽእል ይሕግዙ። ሰለስተ ኣብ ደም ውሽጢ ክህሉ ዝኽእል ልዑል ናይ ኮሌስትሮል ኤልዲኤል ተባሂሉ ዝፅዋዕ ኮሌስትሮል መጠን ይቐንሱ። ነዞም ሰለስተ ረብሓታት ሓቢሮም ንሰውነትና ይህቡ። እቲ ናይ መወዳእታ ናይ ሓንጎልን ቆርበትን ጥዕና የመሓይሹ። ነዚ ቀንዲ ምኽንያት ናይ ቢ ቫይታሚን ስድራ ቤት ዝኾነ ቢ ቫይታሚንን ኮምፕሌክስ ስድራ ዝኾኑ መብዛሕትኦም ቫይታሚናት ሒዙ ኣሎ። ቫይታሚን ቢ6፣ ቫይታሚን ቢ9፣ ቫይታሚን ቢ2 ከምኡ እውን ቫይታሚን ቢ3 ተባሂሎም ዝፅውዑ ናይ ቢ ቫይታሚን ስድራ ቤት ሒዙ ኣሎ። ኣቮካዶ ክንርኢ ከለና ቫይታሚን ኢ ሒዙ ኣሎ። እዞም ቫይታሚናት ብሓባር ክጣመሩ ከለዉ ናይ ቆርበት ጥዕና ይመሓይሹ። ብኻልኣይ ደረጃ ድማ ናይ መትኒ ስርዓት ብምድጋፍን ኣብ ናይ መትኒ ስርዓት ከጋጥሙ ዝኽእሉ ቁጥዐታት ኢንፍላሜሽን ተመሳሳሊ ስርዓታትን ብምቁፅጻር ናይ ሓንጎል ጥዕና ይድግፍ። ኣቮካዶን ተምርን በዚ ዝስዕብ መንገዲ ክትጥቀሙ ትኽእሉ። ካብ 1 ክሳብ 3 ፍረ ተምሪ ክትጥቀሙ ከለኹም ኣታሒዝኩም ፍርቂ ኣቮካዶ ምጥቃም። በትጥቀምሉ ጽቡቕ ዝኾነ ናይ ተምሪ ዓይነት ሜድጆል ወይ ድማ ሜጆል ተባሂሉ ዝፅዋዕ ናይ ተምሪ ዓይነት እዩ። ሜድጆል ወይ ሜጆል ተባሂሉ ዝፅዋዕ ናይ ተምሪ ዓይነት ብብዙሓት መጽናዕትታት ምስክርነት ዝረኸበ
ኣብ ውሽጡ ጥዑያት ዝኾኑ ኬሚካላት፣ ቫይታሚናት፣ ፋይበራት ዝሓዘ ናይ ተምሪ ዓይነት እዩ። ካብ ካልኦት ተምርታት ብዝሓሸ ደረጃ ኣብ ደምና ውሽጡ ክህሉ ዝኽእል ናይ ሽኮር መጠን ልዑል ናይ ምግባር ኩነታት እውን ዝቕንስ እዩ። ካሊእ ጥንቃቐ ክትገብሩ ዝግባእ ተምሪ ክትጥቀሙ ከለኹም ፈፂምኩም ኣብ ውሽጦም ሽኮር ዝሓዙ ኣብ ውሽጢ መዓልቲ ሓይልን ኤነርጂን ይውስኽ ልዑል ካሎሪ ኣለዎም ተባሂሎም ዝሽየጡ ኣብ ውሽጦም ዝተፈላለየ ሽኮር ዝሓዙ ምስ ዝተፈላለዩ መመቀርታት ነገራት ተሓዊሶም ምስ ቸኮሌትን ተመሳሰሊ ሽኮራት ዝተሓወሱ ናይ ተምሪ ዓይነት ፈፂምኩም ኣይትጠቐሙ። ከምዚኦም ዓይነት ተምርታት ካብ እተሓስብዎ ንላዕሊ ኣብ ደምኩም ዘሎ ናይ ሽኮር መጠን ልዑል ብምግባር ብዙሓት ናይ ጥዕና ፀገማት ከስዕበልኩም ይኽእል እዩ። ኣብ ናይ ሎሚ ትምህርትና ጠቐምቲ ሓሳባትን ምኽርታትን ከም ዝረኸብኩም ተስፋ ይገብር። በዛ ዓይነት መንገዲ ተምሪ ተጠቐሙ። ተምሪ ንበይኑ ተጠቒምኩም ከምኡ እውን ካብዚ ላዕሊ ብዝጠቐስክዎ መንገዲ ተጠቒምኩም ኣብ መንጎ እቶም ክልተ ዘሎ ለውጢ ባዕልኩም ክትሪኡ ትኽእሉ ኢኹም። እንተኽኢልኩም ተምሪ ንበይኑ ተጠቒምኩም ኣብ ደምኩም ዘሎ ሽኮር ለክዕዎ። ብኻሊእ ግዜ ድማ ኣቢልኩም በዚ ኣብ ላዕሊ ዝጠቐስክዎ መንገዲ ተጠቒምኩም ኣብ ደምኩም ዘሎ ሽኮር እንተሪኢኹምዎ ልዑል ለውጢ ክትሪኡ ትኽእሉ ኢኹም። ኣብ ናይ ሎሚ ቪድዮ ጠቐምቲ ሓሳባትን ምኽርታትን ከም ዝረኸብኩም ተስፋ ይገብር። ብቐጻሊ መሃሪ ቪድዮ ክሳብ ንረክብ ጽቡቕ ግዜ ይኹነልኩም።